ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ቤልጂማዊት ክለብ ኢንተር ማርሼ ዋንቲ ቢንያም ግርማይን ኣባል ስጳኛዊት ክለብ ሞቪስታር ሻምፒዮን ኤርትራ ናትናኤል ተስፋጽዮንን ሰንበት 16 ለካቲት ኣብቲ ሎሚ ዓመት ንሳልሳይ ግዜኡ ዝካየድ ፊጌርዋ ክላሲክ ዝተሰምየ ናይ ሓደ መዓልቲ ውድድር ክጽመዱ እዮም። ፊጌርዋ ክላሲክ መዓልታት ቅድሚ ምጅማር ቮልታ ኣልጋርቬ ዝካየድ ናይ ሓደ መዓልቲ ውድድር ኮይኑ፣ ብማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ውድድር እዩ። መብዛሕትኦም ኣብ ፊጌርዋ ክላሲክ ዝሳተፉ ተወዳደርቲ ብክለባቶም ኣብቲ ካብ 19 ክሳብ 23 ለካቲት ዝካየድ ቮልታ ኣልጋርቬ ዝወዳደሩ ተቐዳደምቲ እዮም። ክለብ ሞቪስታር ኣብ ቮልታ ኣልጋርቬ ዝሳተፉ ልኡኻታ ወግዓውነት ከተልብሶም ዘይምኽኣላ፣ ናትናኤል ተስፋጽዮን እውን ኣብ ቮልታ ኣልጋርቬ ክሳተፍ እዩ ኢልካ ዝድምድም ሓበሬታ ዝወሃብ ኣይኮነን። ቢንያም ግርማይ ኣብ ፊጌርዋ ክላሲክ ብኣባላት ኢንተር ማርሼ፣ ቤልጂማዊ ቪቶ ብራኤት፣ ዴንማርካዊ ኣሌክሳንደር ካምፕ፣ ኢጣልያዊ ሎሬንዞ ሮታ፣ ጀርመናውያን ዮናስ ሩችን ቶቢያስ ሙለርን፣ ከምኡውን ብኖርዌጃዊ ሃልቮር ዶልቨን ተሰንዩ ፋልማይ ናይ መድረኽ ዓወቱ ናይዛ ዓመት ንምምዝጋብ ናብዚ ውድድር ኣምሪሑ ኣሎ። ኣብ ፊጌርዋ ክላሲክ ካብ ቢንያም ግርማይ ናትናኤል ተስፋጽዮንን ብተወሳኺ ከም ፖርቱጋላዊ ጃኦ ኣልሜዳ፣ ቤልጂማዊ ኢልያን ቫን ዊልደር፣ ብሪጣንያዊ ጌራን ቶማስ፣ ፈረንሳዊ ሮማይን ባርዴት፣ ብሪጣንያዊ ታኦ ጂዮግሃገን ሃርት፣ ኣውስትርያዊ ፌሊክስ ግሮብስ ቻርተር፣ ስጳኛዊ ኢዮን ኢዛጊረ፣ ቤልጂማዊ ላውሬን ዴ ፕላስ፣ ኣሜሪካዊ ኔልሰን ፓውሎስ፣ ኤኳዶራዊ ኣልቫሮ ሴፓዳ፣ ኢጣልያዊ ፊሊፖ ጋና ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ፊጌርዋ ሻምፒዮንስ ክላሲክ ኣብ 2023 ዝፈለመ ኮይኑ፣ ሎሚ ዓመት ንሳልሳይ ግዜኡ ኣብ ምስልሳል ዝርከብ ውድድር እዩ። ኣብ ዝሓለፉ ክልተ ውድድራት ኣባላት ቤልጂማዊት ክለብ ሶዳል ኩዊክስቴፕ ነዚ ውድድር ክዕወቱሉ ክኢሎም። ኣብ 2023 ዴንማርካዊ ካስፐር ፔተርሰን፣ ዝሓለፈ ዓመት ድማ ቤልጂማዊ ሬሜኮ ኤቨኖፕል ተዓዊቱሉ። እዚ ናይ ሰንበት ናይ ሓደ መዓልቲ ውድድር ንሻምፒዮን ኤርትራ ናትናኤል ተስፋጽዮንን ንጎብለል ኣፍሪቃ ቢንያም ግርማይን ዘራኽብ ብምዃኑ እውን እቲ ካልእ ኩርናዕ ፍሉይነቱ እዩ። ኣብ ሻድሻይ መድረኽ ብናይ መድረኽ ዓወት ሚልክያስ ማእከለ ንመላእ ኣፍቃሪ ቅድድም ብሽክለታ ኤርትራ ጸባ ኣስትዩ ዝሓደረ ዙር ኣልጀርያ ቀዳም 15 ለካቲት ብሻውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ጀልፋ ተበጊሶም ኣብ ላሆት መዛዘሚ ዝገበረት 107.5 ኪሎ ሜተር ዝርሕቀታ ውድድር እዮም ሸፊኖም። ኣብዛ መድረኽ ክልተ ኣብ መንጎ ነጥቢ ዘውህባ ናይ ቅጽበታዊ ውድድር ክስርዓ እንከለዋ፣ ኣብ ናይ ዓቐብ ዝኾነ ዝተሰርዐ ናይ ነጥቢ ውድድር ብዘይምንባሩ፣ ኣንበሳ ዓቐብ ናይዚ ውድድር ሄብሮን ብርሃነ ከይሃለኸ ማልዩ ዓቂቡ ክወጽእ ምዃኑ ርጉጽ ነይሩ። ኣብዚ ውድድር ብርኡይ ኣብ ስርቂ ተጸሚዶም ዝርከቡ ኣልጀርያውያን ኣብዛ መድረኽ እውን ብመኪና ተሳሒቦም ኣብ ዓይኒ ካሜራ ክኣትዉ ተራእዮም እዮም። ናይዚ ውድድር ቀንዲ ማእከል ስሕበት ኮይና ቀሪባ ዘላ ሃገራዊት ጋንታ ብሽክለታ ኤርትራ ብተሳተፍቲ ክለባት ከም ስግኣት ተጠሚታ ዘላ ሓደገኛ ጋንታ እያ። ብፍላይ ድማ ንብጫ ማልያ ኣብ ሃገሮም ከትርፉ ብመኪና እናተሳሕቡን ኣብ መንጎ ጸወታ ተቐዳዳማይ እናሃረሙ ዘዕገርግሩ ዘለዉ ኣልጀርያውያን። ኣልጀርያውያን ተቐዳደምቲ ኣብ ግዜ ውድድር ካብ ኤርትራውያን ተቐዳደምቲ ዝኾነ ተቐዳዳማይ ምስ ዝሃድም ኣበይ ከይበጽሕ ካብ ዝብል ሓሳብ እቲ ሓላፍነት ናብ እንግድዓ ኣግማል ቀይሕ ባሕሪ እዮም ዝድርብይዎ። ብኣንጻሩ ዝኾነ ኣባል ሃገራዊት ጋንታ ብሽክለታ ኤርትራ ካብ ኮረሽኡ ዋላ ከይሓሰቦ ሓፍ ምስ ዝብል ኩሎም ብሓደ ድምጺ ሃየ ቀተሉና ሓዝዎም ዘስምዕ ቅልጡፍ ምንቅስቓስ እዮም ዘካይዱ። ኣብዚ ውድድር ተጸሚዶም ካብ ዘለዉ 81 ተቐዳደምቲ እቶም 41 ኣልጀርያውያን ምዃኖም ምዝካር የድሊ። ናብ ውዕሎ ሻውዓይ መድረኽ ዙር ኣልጀርያ ምስ እንምለስ፣ ኣብዛ ተቐዳደምቲ 107.5 ኪሎ ሜተር ዝሸፈኑላ ውድድር፣ ኣብ ሻድሻይ መድረኽ ብሚልክያስ ማእከለ ዝተረትዐ ኣልጀርያዊ ያሲን ሓምዛ ንውድድሩ ብ2 ሰዓትን 13 ደቂቕን 30 ካልኢትን ብምዝዛም ሻድሻይ ናይ መድረኽ ዓወቱ ሰኒዱ። ወዲ ሃገሩ ናጂብ ኣሳል ሙሓመድን ቤልጂማዊ ኣባል ፍላንደርስ ስታን ዴኔስን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየጥፍኡ ሚልክያስ ማእከለ ሻድሻይ፣ ኑር ኣሕመድ ዓብዱልወሃብ ታሽዓይ፣ ዳንኤል ፍጹም ብርሃነ 10ይ፣ ናኦድ ብርሃነ መበል 27፣ ኣኽሊሉ ኣተሽም መበል 40፣ ሄብሮን ብርሃነ ድማ መበል 51 ተርታ ሒዞም ሕንጻጽ ረጊጾም። ያሲን ሓምዛ ብ22 ሰዓትን 34 ደቂቕን 31 ካልኢትን መሪሕነቱ ዓቂቡ ናብ ሻምናይ መድረኽ ኣቕኒዑ። ኣባላት ኣግማል ቀይሕ ባሕሪ ምስ ሓምዛ ብተመሳሳሊ ሰዓት ሚልክያስ ማእከለ ካልኣይ፣ ዳንኤል ፍጹም ብርሃን መበል 12፣ ኣኽሊሉ ኣተሽም መበል 14፣ ሄብሮን ብርሃነ መበል 15፣ ናኦድ ብርሃነ ብ7 ደቂቕን 48 ካልኢትን ድሒሩ መበል 50፣ ኑር ኣሕመድ ዓብዱል ወሃብ ብ9 ደቂቕን 1 ካልኢትን ድሒሩ መበል 59 ተርታ ሒዙ ኣሎ። ብነጥቢ ያሲን ሓምዛ ብ82 ነጥቢ ቀዳማይ ኮይኑ ይቕጽል ኣሎ። ሚልክያስ ማእከለ ብ56 ነጥቢ ካልኣይ፣ ሄብሮን ብርሃነ ብ5 ነጥቢ መበል 15፣ ዳንኤል ፍጹም ብርሃን ብ4 ነጥቢ መበል 18፣ ናኦድ ብርሃነ ብ3 ነጥቢ መበል 21፣ ኑር ኣሕመድ ዓብዱል ወሃብ ድማ ብ2 ነጥቢ መበል 23 ተርታ ሒዙ ኣሎ። ኣብ ናይ ዓቐብ ሄብሮን ብርሃነ ብ24 ነጥቢ ቀዳማይ ኮይኑ ይቕጽል። ኣልጀርያዊ ዮሴፍ ሮጉጊ ብ23 ነጥቢ ይኽተሎ። ቤልጁማዊ ኣባል ቲም ፍላንደርስ ግሬጎር ለይማር ብ13 ነጥቢ ሳልሳይ፣ ዳንኤል ፍጹም ብርሃን ብ1 ነጥቢ 10ይ ተርታ ሒዙ ኣሎ። ሚልክያስ ማእከለ መሪሕነት ብሉጽ መንእሰይ ናይዚ ውድድር ዓቂቡ ናብ ሻምናይ መድረኽ ኣቕኒዑ ኣሎ። ብጋንታ ሃገራዊት ጋንታ ኤርትራ ብ67 ሰዓትን 44 ደቂቕን 0.3 ካልኢትን ኣልጀርያዊት ማዳር ፕሮ ሳይክሊንግ ቲምን ኢጣልያዊት ቲም ቴክኒፐስን ብመዓልቲ በሊጻ ቀዳመይቲ ኮይና ትምራሕ ኣላ። ዙር ኣልጀርያ ሰንበት 16 ለካቲት ብሻምናይ መድረኹ ክቕጽል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ኣብ መወዳእታ ምስ ኣሰልጣኒ ሙሴ ኣስሄል ገዲፍና ናይ ሎሚ ትሕዝቶና ክንዛዝም ኢና። ብምክትታልኩም ኣዝየ የመስግን። ሰላም። ሕራይ፣ ቱር ኣልጀርያ መጀመርያ ብናይ ግራንድ ፕሪክስ ናይ ሓደ መዓልቲ ውድድር እዩ ጀሚሩ። ማለት፣ እቲ ክላሲክ ውድድር ሓደ ውድድር እቲ ሙሉእ 10 መድረኻት ተዓዳዲምካ ትረኽቦ ነጥቢ ኣብ ሓደ መዓልቲ ዘውህብ ማለት እዩ። ሚልክያስ ኩልና ከም ዝተዓዘብናዮ ናይ ቀዳማይ ደረጃ ሒዙ ዛዚምዎ እዩ። ብድሕሪኡ እቲ ናይ 10 መድረኻት ኪሎ ሜትር፣ 10 መድረኻት ናይ 1500.55 ኪሎ ሜትር እዩ ኣቲናዮ፣ ዙር ኣልጀርያ ማለት እዩ። ብዓብዪ ኣብዚ ውድድር እዚ 15 ጋንታታት ተሳቲፈን እኳ እንተበልና፣ ፍርቂ ዳርጋ እቶም 42 ተቐዳደምቲ ናይ ኣልጀርያ ናይ ዝተፈላለያ ጋንታታት ኣሽማት እናሃብካ፣ ናታቶም ተቐዳደምቲ እዮም ልዕሊ ፍርቂ ኣብቲ ናይ ዙር ዝተመዝገቡ ተቐዳደምቲ ማለት እዩ። ስለዚ ኣብዚ ውሽጢ 10 መድረኽ ከምዚ ክነግረካ ዝጸናሕኩ ኪሎ ሜተራት ክህልዎ ከሎ፣ ካብ መጀመሪኡ ኣትሒዝካ ብፍላይ ናይ ኣልጀርያውያን ጋንታታት ከም ባህሎም ገይሮም ሒዞሞ ዘለዉ ዘየድሊ ስነ ምግባር ኣብ ቅድድም ብሽክለታ ሒዞም እዮም ዝኸዱ። ስለዚ ኣብቲ ውድድር እንድሕር ርኣና፣ ክሳብ ሕጂ ሻድሻይ መድረኽ፣ ዳርጋ መብዛሕትኡ ከምቲ ኣቐዲምና ክንዘራረበሉ ዝቐነና እቲ ብድሆታቱ ካብ መጠን ንላዕሊ እዩ። እቲ ዝዓበየ ዳርጋ ከም መለለይኦም ኮይኑ ዘሎ ንሃገራውያን ጋንታታት ዘይኮነ፣ ብፍላይ ናይ ኣልጀርያ ጋንታታት እቲ ካብ ምስኣይ ጠቕላላ ክልኩል ዝኾነ ብማኪና ምስሓብ፣ ከምኡ እውን ዘይተደለየ ባህርያት ኣብ ውሽጢ ቅድድም ምርኣይ ከም መለለይኦም ኮይኑ ኣሎ ማለት እዩ። ኩሉ ኣብዚ ዝሓለፍናየን መድረኻት ምናልባሽ ኣብ ናይ ቅድሚ ትማሊ ናይ ሓምሻይ መድረኽ እንተ ጥራይ ጥሪ ኮይኑ እቲ መቕጻዕቲ ክህብ ጀሚሩ እቲ ኮሚሽነር፣ እንተዘይኮይኑ ግን ዋላ ኣብኡ ሂቡ ከሎ ብድሕሪት ብዙሕ ተግባራት እዩ ዝካየድ። ስለዚ ሓፈሻዊ ክትርእዮ ከለኻ እቲ ጸወታ ዘኽብዶ ዘሎ ኣብቲ ልዕሊ ብዙሖም ብትኽክል ኣብ ዓቕሞም ዝተመርኮሰ ጸወታ ኣይኮነን ዝጻወቱ ዘለዉ። ግን ንሕና እውን ንገብሮ ነገር የብሉን። ንዕኡ ኩሉ ተጻዊርካ ኣብቲ ጸወታ ምብዳህ ዝብል ስልቲ ኢና ሒዝና ክንኣቱ፣ ካልእ ትገብሮ ነገር የለን። ሕጂ ምናልባሽ ግን እቲ ኮሚሽነር ብዝሃቦ ትማሊ ንዓና እውን ንዓይ ረኺቡኒ ነይሩ። በዚ ጸወታ ዘሐጉስ ኣይኮንኩን ዘለኹ። ልዕሊ ዝኾነ ነገር ግን ዝኾነ ጉድለት ካብ ሕጊ ወጻኢ ኣብ ትርእይዎ ንዓይ መጺእኹም ሓብሩ ደኣ እምበር ዝኾነ ነገር ምሳኹም ምትንኻፍ ከይትገብሩ። ምኽንያቱ UCI ንክልቴኹም ሓደ ስለ ዝርኢ ንክልቴኹም ክቐጽዓኩም ይኽእል እዩ። ስለዚ ጥንቅቕ ኢልኩም ውድድርኩም ተገበርኩም ጽቡቕ እዩ። ዝኾነ ጉድለታት እንድሕር ርኢኹም ግን ናባና መጺእኩም ከተመልክቱ ኣለኩም። ከምዚ እናተባሃልካ ዝግበር ውድድር። ስለዚ ብኸምዚ ኩነታት እዩ ዝኸይድ ዘሎ። ኣብነታት ምጥቃስ ሕጂ ኣብ ዝተፈላለየ እዋን ነዚ ናታቶም ሓገዝ ንምቕናስ ክንብል ኣብ ዝረኸብናዮ ዓቐብ እዩ ንብሎ፣ ግን ዓቐብ ዘይኮነ ቦታታት ነቶም ዝያዳ ሓገዝ ዝህቡ ዘለዉ ተቐዳደምቲ ኣብ ቅድሚት ወፂና ብምስሓብ ንቖርፀሉ እዋናት ኣሎ። ኣብ ዝተፈላለየ እዋናት ከም ገለ ክብሉ ብፍላይ ኣብ ሓምሳይ መድረኽ ቆሪፅና ክነብቅዕ ዳሕራይ ኬድና ተቆሪፁ መለየልና በቲ ናትና ሚድያ እንተኸድና ልክዕ በቲ ዝበልኩኻ መንገዲ ተጠቂሞም ኣብ ቆርና መፁ። እዞም ፀገማት እዩ ግን እዚ ኩሉ ብድሆታት እናተቃለሱ እዞም ኣባላት ሃገራዊት ጋንታና ናብዚ ሻውዓይ መድረክ በፂሕና ኣለና ብለካ። እወ ብልጫ ኣለዎ። ኣብ ናይ ዓሚን ናይ ሎምን ፍልልያቱ እንድሕር ርኢኻ ሓደ ብዝሒ ተቐዳደምቲ ክትብል ከለኻ ልዕሊ ኩሉ ግን እቲ ብቕዓት ኣብ ሃገራዊ ጋንታና ዘሎ እዩ ኣብ ቅድሚት ነቶም ናትና ተቐዳደምቲ ብኣርባዕተ። እቶም ክልተ እውን ኣብ ሳልሳይ መድረክ ብዘጋጠሞም ናይ መውደቕቲ ሓደጋ እንተዘይኮይኑ ንሶም እውን ኩሎም ኣብ ቅድሚት እዮም ነይሮም ማለት እዩ። ስለዚ እቲ ዕድል ንዓና እቲ ቀንዲ ኣብ ኩልና ናብ ቅድሚት ንኸይንመፅእ ዝዓግተና ዘሎ እቲ ውድድራት ኩሉ ንዕኦም ዝጥዕም እዮም ገይሮሞ። ማልያ ዘይብሉ ብድሆታት እዩ ዘሎ። እቲ ኩሉ ግዜ ዝገብርዎ ቅድሚ ሕጂ፣ ቅድሚ ዓሚ ኣብ ዝነበረ ዝገብርዎ ዝነበሩ ነገራት፣ ቅጽበታዊ ውድድር ኣብ ክንዲ ዘሎ ኢሎም፣ ቅድሚኡ ዝሰርዕዎ ኩለን ጋንታታት ኣብ ዘረባ ንኣቱ ኣለና፣ ኣብ ክስን ኣብ ካልእን። ከምኡ እውን እቲ ኪሎ ሜተራት ኣብቲ ናይ መጨረሻ 150 ድሕሪ ዳርጋ 146 ንውዳእ። እዚታት እናገበርካ እናታለልካ ዝግበር ዘሎ ውድድር ስለ ዝኾነ እምበር፣ ብፍላይ ከዓ ዓቐበታት ኢሎም ኣምፅኦሞ ዘለዉ ንዕኦም ዝጥዕም ዓቐብ ጎላጉል ክትብሎ ትኽእል ኢኻ። ምኽንያቱ ናይ ኤርትራውያን ተቐዳደምቲ ከም ጎላጉል ኢኻ ትርእዮ። ስለዚ ነዞም ተቐዳደምቲ እዚኦም ኣብ ሓደጋ ክንእትዎም ንኽእል የለናን ማለት እዩ። ኣብ ሓደጋ ትርር ዝበለ ዓቐበት ተንረክብ ንሕና ስለ ንሓይሽ፣ ከምኡ ኣብ ሓደጋ ኣቲና እቶም ኩሎም ተቐዳደምትና ናብ ቅድሚት ክመፅሉ ዝኽእሉ ምስራሕ ምገበርና ነርና። ግን ነዚ ለካ ዘለኹ ምኽንያት ኩሉ ዓቐብ የብሉን። ዓቐብ ኢሎም ገይሮሞ ዘለዉ ጥዕም ማለት እዩ። ሰለስተ ትወፃሉ ማለት እዩ። ስለዚ ምናልባሽ ኣብ ዝተርፉ ዘሎ ናይ 197 ከምኡ 189 ኪሎ ሜተራት ንውሕይ ጥራሕ እንተዘይኮይኑ ኩሉ ጎልጎል ዝዓብለሎ እዩ። ኣይ ሆፕ ኣብዚ ንውሕይ ኪሎ ሜተር ከዓ ምናልባሽ እንታይ ብቕዓት ኣለዎ ኣብኡ ከዓ ይምዘን ደኣ እምበር ዝሓለፈ መድረኻት ነቶም ተቐዳደምትና ዳይሬክት ኣብ ቅድሚት ንኸየምፅኦም ዝብድሃና ዘሎ ነቶም ናይ ኣልጀርያ ከዓ ገዲፍናዮም ንኸይድ ብድሆ ኮይኑ ዘሎ። ስለዚ እተን ብድሆታት ነጊረካ ኣለኹ። እቶም ተቐዳደምትና ኩሎም ኣብ ቅድሚት እዮም ዘለዉ። ስለዚ እቲ ፀወታ ምናልባሽ ካብ ሕጂ ንንየው 197 ኣሎ ፅባሕ፣ ብድሕሪኡ 189። እቲ ቅርፂ መሬት እኳ ጎልጎል እንተኾነ፣ ምናልባሽ ሳይድዊንድ እንድሕር ሃልዩ ኮይኑ ዝኾነ ለውጥታት ክመፅእ ይኽእል እንተዘይኮይኑ፣ ከምዚ ክንቃለሶ ዝቆነና እንዳተቃለስካ እዩ ማለት እዩ። መግለፂ የብሉን፣ መግለፂ የብሉን። ብጣዕሚ ኣብ ጥርዚ ብቕዓት እዩ ዝርከብ ሚክያስ ማእከለ። ናይ ብሓቂ ብፍላይ ኣብ ነንሕድሕዶም ዘለዎም ፍቕሪ መግለፂ የብሉን። ንመሪሕነት ገብሮን ዝነበሩ ነቲ ዝተዋህቦም መምርሒታት ኣብ ምትግባር፣ ናይ ብሓቂ ቀልዓለም ብዘይብሉ በቲ ትደልዮ መንገዲ እዮም ዝኽይድዎ ዘለዉ። ኣብ ከምዚ ዓይነት ፋልማይ ተመክሮን ከምዚ ዓይነት ብቕዓት ምርኣዮም ንመጻኢ፣ ማእለያ ዘይብሉ ዋላ፣ እዚ ክትብሎ ዘይክእል ድርዒ ክኾንዋ ንኤርትራ ተስፋ ገብር። ድሮ እውን ዝተፈላለዩ ሰባት ብዛዕባኦም ዝዘራረብሉ ከም ንክወስድዎም እውን ብዙሕ ገለመለታት ዘለዎ ይመስል። ኣብ እዋኑ ምዝራብ ሓይሽ ግን ሓፈሻዊ እቲ ብቕዓቶም ክትሪኦ ከለኻ ኣተኣማማኒ ንመጻኢ ከም ዘሎ። ኦኬ። እዚ ኩሉ ክብለካ ዝጸናሕኩ ኣተኣሳሲርካ እቲ ንብጫ ማልያ ንገብሮ ቅልስ እቲ ግድነት ፍልልይ ግዜ ክህልዎ ኣለዎ። ስለዚ ነዚ ንምትግባር እታ ሃገራዊት ጋንታ ናታ ስልቲ ሒዛ ተኣትያ። ምናልባሽ ካብዚ ተሪፉ ዘሎ መድረኻት እቲ ፈተነታታ ትጅምረሉ ግዜያት እዩ ክብሎ ክእል ማለት እዩ። እቲ ናይ ዓቐብ ማልያ ዓቐብ ዳ ኣይኮነን እቲ ቦታ እምበር ግድነት ንዕኡ እውን ትሰርሓሉ ኢኻ። ምናልባሽ ንናይ ዓቐብ ማልያን ናይ ካልእ ኩነታት ማልያ ዘሎ ክትብል ናይ ምጫብ ሓደጋ ዝብትን ድሕር ኮይኑ ንኩሉ ሰብ ርዱእ እዩ። ናይ ዓቐበት ልዕሊ ናይ ብጫ ስለ ዘይንሰርሖ ንዓቕምና ናብ ብጫ ዲብና ምስራሕ። ምሩሕ ዑመር ክሳብ ሕጂ ምስ ቃንዚ ዘካይድ ዘሎ ውድድራት ኣብ ነፍሲ ወከፍ መድረኽ ብሓኪም እናተሓገዘ ፈውሲ ቃንዛ እናተዋህቦ እዩ ዘካይድ ዘሎ። ናሆም ናኦድ ብርሃነ ኸኣ ልክዕ ደሓን እዩ ካብ ማህሰይቲ። እሱ ግን ዝያዳ ካልኦት ኣብቲ ናይ ጋንታ ስራሕ ተዋፊሩ፣ ልክዕ ነቲ ዝተዋህቦ ዕማም ይዓምም ኣሎ ክብል ይኽእል። ስለዚ ምናልባሽ ናይ ኑር ኣሕመድ ተዘይኮይኑ ቁሩብ ናይ ቃንዛ ኩነታት ዘለዎም ድዩ፣ ናኦድ ብርሃነ ኣብ ደሓን ኩነታት ኣሎ ክንብሎ ንኽእል ኢና። ሕራይ፣ ህዝቢ መቸም ኣብ ውሽጥን ኣብ ወጻእን ዘሎ ኩሉ ዝገብረልና ዘሎ ሞራል እንዳመስገንኩ ኣጆኹም ክብሎም እደሊ። ምኽንያቱ እቲ ነጥቢ ዳርጋ ብሓደ ኢና ዘለና። እቲ ክላሲክ ሬስ ዝበሃል እቲ ናይ ሓደ መዓልቲ ንሕና ስለ ዝተዓወትናሉ፣ ንሳቶም ንዓኣ ነጥቢ ንምምላስ ማዕረ ንምግባር እዮም ዝጽዕሩ ዘለዉ። ንሕና ከኣ ልዕሊኦም ክንወጽእ ኣብዛ ብጫ ማልያ ኢና ንጻወት ዘለና። ዝያዳ ከኣ ዝበዝሐ ክልተ ናይ ሓደ መዓልቲ ውድድር ስለ ዘሎ፣ እንቋዕ ሓጎሰና፣ ደሓን ኣይትሰከፉ። ነዞም ጌርኩሞም ዘለኹም ቆልዑ ከኣ ትኾርዑሎም፣ ዝኹርዑ ተቐዳደምቲ ስለ ዝኾኑ፣ ዮሃና ንኹልና። ከምዚኦም ዓይነት ተጻወትቲ ምፍራይ ኤርትራ ንኻልኣይ ግዜኣ እዩ። ንመጻኢ ዘሳትፍ ከም ዝምድና ዘርኣየና ማዕጾ ስለ ዝኾነ፣ እቲ ኩሉ ደገፍ ትህቡና ዘለኹም ከኣ ብልቢ ነመስግን እብል።